بس في ترغيبنا نيرنا سويعمنا نوع زباهيلاوي بعد زينا بيت كريستيان كيرو لنا باهيلاو غينو غينبر باهيلاو غيوحطو نبيت كريستيان مغانو نوع تمرتين هزب كريستيان هاولنا معلتي نحضر لنا فعال مسيرة سلاسية نايباهي البعال كي مثلنا بسم آب وولد ومنفس قدوس أحدو أملاك أمين ناجزاهير بيسب نادينا نايك دسرينجل مريم حضرا دكي ناي كلهم قدسان فوتوتي نادي channel دي تخطاتلتي أملا علم زلنا ناجزاهير سلام يزحنا أمين إلا نحن مسجونو ناجزاهير أملاكنا زفق أدلنا سمو كاتنا فعلم سكاتنا فعلم استخارن تمسجنن يهون أملاكنا قدس ناجزاهير نولاريتو ندينا قدس دنجل مريم بزاخر عمتان استخارت استمسجنت تخنلنا قدسان ملاءات نبيات هارات أركان سمع دناقل منكساتون كلهم اقديهر بزخورم متان استخارون تمسجنن يخنو حجبون ياو ناقم حيدا يامت إذا له سلا هرا سلسة تفيديو سلازي هرا سلسة كما قات أمي أفتي بحالي نسو ترخيوم استناقروا أبنا مرا كريستوس كدمي حزي زلغا كوانيرا ياو زي هايما نتاوي إيو نابزل درجة حفا بيلون قول خفتنا عم بزقادة دمتان حزي دما ياو تدويلوهم ياو استدوال لهم كاوسواس وميديا أيو سلازم مهر هفتم دويلهم لهم استناقروا قال الله بتقال نسو ياو بدحي سب بزعات تناقروا تقايم ويو سلازي انتاي تولو نغرني يلو انا غيرن غوميوم ابن مرها كريستوس تناغرو بتعني بزحزن ملكه زي مجمريا تدالينا يخنان يلم بمقصال تعديمهم كم زخدون تناغيرم او دما مستعدمو اتي نايت ባህሊ ያው አኽባርን ተኸታልን ዝኾነ ድማ ያው አጽኦም በርተኻዊ እዚኦም ድማ ባህል ኮይኑ ክቆር የብሉን እዚ ሃይማኖታዊ ግበሩልና ስለዝወልና ናብ ዝብል ኣትዮም ማለት እዩ ስለዚ ከምዚ ምባሎም እዚ ባህሊ ኣይኮነን ዝብል ነቲ ህዝቢ ንምሕጓስ ገይሮም ገሎ እስከ ሕፅር ዘሎ ቪድዮ ተናገርዋ ሰሚዕና ንመለስ بس في ترغيبنا نيرنا هنا سويعمنا نوع زباهيلاوي بعد زينا بيت كريستيان كيرو لنا باهيلاو غينو غينبر باهيلاو غيوحطو نبيت كريستيان مغانو نوع تمرتين هزب كريستيان هاولنا إلهم يسسون سلازأتو إذا كله وين بدنبي بصحيو خمتو أولادي بلاد زبطة مالتيو نفتو أدواي ترغيبنا بين نتو زتحكبه زبا كريستيان زبا لزي باهيلاوي كم زي خوانا أبزي أبنا مرح كريستوس تناقروا بمسارة زحاتتو ممرحفتم بمسارة زحاتتو يملسو نيرم ስለዚ መጀመርያ ሁራ ሰለስተ ሚስጥረ ስላሴ ኢሎምጎ ብጣዕሚ ተቃሚናዮ ሚስጥረ ስላሴ ኣይኮነን ምክንያቱ ሁራ ሰለስተ ባህሊ እዩ ደርፊ እዩ ጭፈራ እዩ ደርፊን ጭፈራን ምስ ናይ ስላሴ ደጉማው ዝኾነ ትምህርቲ ሓድነትን ሰለስተነትን ከተራኸ ኣይትኽእልን ኢኻ ብጣዕሚ ሓደጋ እዩ ወለደ ዘጥፍ እዩ ወለደ ናብ ዓለማውነት ዝወስድ እዩ መዝሙርን ያሬዳውን ከይሰምዕ ናፍቲ ዓለማዊ ደርፊ ዝወስድ እዩ ቀንዲ እዚ ድማ ናይዚ ነገር እዚ መንእሰይ ወለዶ ተጓሒፉን ኣብኡ ንኽድብረ ዝገብሩ ዘለው ኣብነ መርሃ ክርስቶስን ኣብነ ኣረጋውን ናይ መንበረ ሰላማ ኣባላት እዮም ኢልናና ንሕና ኣነ ዝዛረብ ኣለኹ ኣቦታት ንምንቃፍ ኣይኮነን ኣነ ህይወተይ ኣቦታት ነቒፈ ዝረኽባ ፅድቂ የለን ግን ኣቦታት ምንቃፍ ኣይኮነትን ስለ ሃይማኖት ጉዳይ እዩ ስለዚ
صباح نجوه اتولدوهم ناوي كم تخدو قليل كي مسلكم استنجير زنيزي ببصو ليك باباسات زأكل يتنجيرني سلازي ورا سلسته مشترى سلاسي لهم جيجا اقرخا حفبي كفنا بلكا مشترى سلاسي زبالي أملاخنا سلس كلس بحدنتهم بسلسنتون نوعلو ترجمنيو بحدنتهم بسلسنتون يملخ جن نمشترى سلاسي كردو ذخو لجين ليك أون تبطاتنا أميتمنا ندم تم مثالي نتقمم نمشترى سلاسي نمردا ذاكل كواس هيس أصلهم تواهيلي صحي توصلنا نحنا دك صات توصلنا بحر توصلنا إسات توصلنا ماي توصلنا استفعل المثالي تتقيمم يوم ليك أون تبطاتنا إذا وعلو هيس أصلوا أيلهمنا ورا سلستاجين درفيو دانكي راوس جاوس ميتي ماليسو اتزحزوا بربراي بريتا زبال صليم صعدا زلو دما تسريت سغان توهاد يلون اتبولي كدان زصوعوا قالكواس سلازي يخنت سلا مسقل ياتناغر ني املاخنا غرفاتنا لنا نحنا نتقمانه معد ني املاخنا غرفات نم استواز ذاك بتي ولا بتي جين إذا نجردي ذلوا ذلوا أما صحف اللي توايلهم تحديثهم أما صحف كم ذي اللي تناجرهم بقال ذمة صيزيو توفيتي بقالهم كم جيرنا لما بقال ذمة توفيت نبي تخرسان كنا تواناته يبان نبى كيدو مضمر هذا بدر في بكونسرت صفينا ناتهالف مليسنا وكازي عبي بعلم سيلكا ولدنا ونخطف حذو تريوهم هو الراس لستا كم يلو أبع علات كم ذاته أنت كجمرينا من نتاع عديقرات وتنقل قليل نيريو زحلفه كمنا على خصفح فحوي أمود داتا أبنا مرها كريستوس زتناقروا مهرافتهم كم زيلهم حاتيتهم سلذي ذنا قردي منور سلامة يكرتا كحتت اللو زبلني أيوم موتايتو لولوم له يكرتا دحتت يولن ندوم أوليتنا قنا خنصار حلينا إلونكم إزيو حقوقها صفر دبل مني خوقاسينا دبلنا إزيو أبوتات تسفى أوريسنا له سلازي نايقدين بوصو بمخانم إلا مسجيجهم تقولنا نريم أيقونان بوصو أمني وهان ستايلهم نايك أدم وبنا بيت كريستيان كحلو هذا ها من إسائيو من إسائي ترحونا ليك أون تبوتات من إسائي مسلمان كوينو مسليك أون تبوتات أي ملكة نكتلي تخيلين هيوتك أيا هيوتك منقصة سمعت أتوقع نسايا إذا مسمر دي تسعيتك ناكالي عالمي خاتخي الساد ما نايتفعت عالم الليا لك عم مدري منقد تسعيتك نافذي كون بوتا خمتخل إتا نايتلك منقد تسعيتك ون نافذي كون نايتفعت هال تحوذ اللوقت عتنا خاتخي سلازي أبنا مرها كريستوس أبنا عرقاوي بميديا وطيام ستناقريهم سلازي كم من مرة سلامة أذنا قردي إكل حزام اليوم إكل ذا حد اللي تأيو انتيلنا قدم أي نجار تأيو دليت هزبي نختفتسن مخنياتو من مرة سلامة استمسرته دليتنا هزبي نخمال أيوون إلهم يوم سلازي نسرعة بيت خرسان يخونن قيمة مذلهم ناي دليت هزبي من ملا ناي دليت هزبي أسقاو خندي نجار الله سوكون ناي بيت خرسان تأذاذاتا حقان سرعتاني كعب ذلنبر بيت خرسان ناي سف دليت توريدنا يا شعب بيت خرسان تفرس الله مهنياتو أملاخنا إيسوس كريستوس ناي بيت خرسان مسرتا أي بدما ذي مسرتا أي سلازي نبهاري زي يسمع مع سرح ناي سقاو دليت نورد لنا قدياهير ذي الماء قدياهير أي يسمع معي الذي حذون منقستن ناي تهز دليت من محدار هزخنا الكلنا ناي تخاوكو ناي تمم محدار يوم مهنياتو هز دليتو بمم محدار غير يدخل سلازي منقست قل علامه ذل هذه منفساو بعلاتنا دبالو ملو بملو توريسهم دارغا زنيو بچفران بدانكيران زحلف زلو بخما يتلنا حدا بهلاو بعلات ببخاويو نخعبلو لي يقبر نانت هورا سلسته اصوم برتا يبال منغستن ሃይማኖት መርሐትን ኣብኡ ንኽውዕል ይግበር እዚ ሓደ ጋእዩ ለኒዝም ኮሙኒስት ዝኾነ ናይ ማርክሲዝም ዝኾነ ኣተሓሳስባ እዩ ኣብኡ ትውዕል እሞ እቲ ዋላ ዘይስማዕምዑ ንቤተክርስትያንና ሓቢርካ ምስ መንግስቲ ተኽብር ከምኡ እዩ ተካይዳ መስቀል ኣብ ዓጋመ ይበሃል እዚ ድማ ቤተክርስትያን እናሰዓምካ ይኳንካ ንትውዕል
ብጭፈራን ዳንኬራን ክትግልበጥ ትብል ተኸተማኻ ወለዶው ይፈርሱላ ይጠፍሉ እታ ህይወት ዝኾነት ኣኽሱም ጽዮን ለሕዳር ጽዮን ኣምላኽና ይሓልወልና እቲ ዝተረፈ በዓላትና እውን ይመልሰልና ኣብኡ ኸይድካ እኳስ ናብ ናይ ፖለቲካ ኣጀንዳኦም እዮም መራሕቲ ዝምክርዎ መራሕቲ መንግስቲ መራሕቲ ናይ መንግስቲ መራሕቲ ማለት እዩ በስመ አብ ኢሎም እግዚአብሔር መስጊኖም ይኾኑ ዝጅምርዎ ኣጀንዳ ከምዚ እዮም ኣብኡ ኸይድካ ሓንፈት ዘርኢ ድብሪ ስለ ፖለቲካ ከይድካ ምድብራ እዩ ከምኡ እዮም ስልብ የብሉኻ ርኩስ መንፈስ ስርሑ እዚ እምበር ሃይማኖታዊ በዓላትና ተኾይኖም ስለ ሃይማኖታዊ በዓላትና ጥራሕ መሓላለፍ ዝግባእ ፅሩይ ምክንያቱ ኣብ መፅሓፍ ከምዚ ድብልቕ ዘለዎ ነገር የለን ስለዚ ጎዲእና እዩ ዘሎ ኣካይዳና ስለዚ ኣብነ መርሃ ክርስቶስ ይኹን ካልኦት ናይ መንበረ ሰላማ ኣባላት ገና ክንሰርሐልና ምባል ብኣብነ መርሃ ክርስቶስ እዚ ድማ ኣብቲ ውሽጢ ብዙሕ ድሌት ከም ዘሎ እዩ ዘረድአና ስለዚ መዝሙራትና ክጠፍኡ ዕላማ ዝተገበረ ወለዶ መንእሰይ ናብ ቤተክርስትያን ከይቐርብ ኣብቲ ዓለማዊ ግን ብበዝሒ ንኽርከብ ዝገብር ኣካይዳ እዩ ስለዚ እዚ ሁራ ሰለስተ ጥራሕ ይኾነን ካሊእ እውን ገና ክመፅእ ኣጠናኺርና ክንሰርሐልና ማለት ኣጠናኺርና ካሊእ እውን ክንውስኸላ ትብል ኣካይዳ ኣላታ እያ ምንም እዚኣ ምሽምቓቕ የብላ ምስኻፍ እውን የብላ ኣቦታት ትነቅፍለኻ ትብሉ ኣለኹም ኣቦታት ይነቐፍኩን ምንቃፍ ነውሪ እዩ ሓጢኣት እውን እዩ በተለይ ሓጢኣቶም ትዝርዝር ትኾንካ ከምዚ ኢና ኢልካ ሰብ ይኹን ናይ ማንም ተዘርዚርካ እሱ የፍርደካ እዩ ንሕና ንብለና ግን ጉዳይ ቤተክርስትያን እዩ ቅዱስ ጳውሎስ እውን ኣነ ኩሉ ግዜ ዘተሓሳሰኒ ናይ ቤተክርስትያን ጉዳይ እዩ ኢሉ ቤተክርስትያን ማለት ህንፃ ጥራሕ ኣይኮነን ቤተክርስትያን ማለት ህንፃ እዩ ሓደ ካሊእ ድማ እቲ ክቡር ናይ ስላሴ ህንፃ ዝኾነ ወዲ ሰብ እሱ ቤተክርስትያን እዩ ስለዚ ቤተክርስትያን ወለዶ ተዘይብላ ዶ መን ክነብረላ እዩ ንመን ዲ ክቐደስ ንመን ዲ ክምህለለኡ ንመን እዩ ስርዓት ዝካየድሎ ቤተክርስትያን ስለዚ ፅባሕ ንግሆ ቤተክርስትያንና ብሁራ ሰለስትን ብኻልን ብጭፈራ እያ ክትኸውን ልክዕ ከምቲ መንግስቲ ገይርዎ ዘሎ ንኣብነት ናይ ቤተክርስትያንና ክብረ በዓል ተኾይኑ መጀመርያ ንቤተክርስትያን ሓንቲ ሰዓት ዕድል ይባ ንኣብነት ኣብ ከተማ ንኣብነት መስቀል ዓጋመ ተባሂሉ ሓንቲ ሰዓት ንቤተክርስትያን ይብዋ ካብኡ ብኮንሰርት እያ ትጥለቕላ ስለዚ ቤተክርስትያንን ኣጋንንታዊ ስራሕ ዝኾነ ኮንሰርትን ኣብ ሓደ መስመር ኣቲኻ ብብታረኻ ክትገብር ንኽልተ ጎይተ ትጉዶ ይትኽእሉን እዩ ልክዕ ከምኡ ኣብ ቤተክርስትያንና ከምኡ ክግበር ይኽእል እዩ ንወደፊት ሓደጋ እዩ ያሬዳዊ ዜማ ይበሃል ንኣብነት ክብረ በዓል ተልዩ ካብኡ መዝሙር ኣሎ ናይ ህፃናት ኣሎ እናተባሃለ ይግበር ኣብኡ እውን ባህሊ ተባሂላ ክትኣትወካ ትኽእል እያ ኣስተውዕል መንእሰይ ነስተውዕል ቦታ እዚ ቀልዲ ኸይመስለና እወ ቀልዲ ኸይመስለና ብጣዕሚ ሓደጋ እዩ ስለዚ ጠናኺርና ክንሰርሐልና ማለት ኣቦታት ናበይ ገፂኦም ዝወስድና ዘለዉ እዚና ክንሓስበሉ ዘለና ክንሓስበሉ እዩ ዝግበና ንኣብነት እንደንኸይድ ሰብ ክምርዖ ከሎ ብቅዱስ ቁርባን እዩ ክምርዖ ዘለዎ ብቅዱስ ቁርባን ደናግልቲ ኮይኖም ብተኽሊልን ቅዱስ ቁርባንን ደናግልቲ ዘይኮይኖም ብማዓስባን ማለት እዩ ተኽሊል ዘይብሉ ግን ቅዱስ ቁርባን መሰረቱ ቅዱስ ቁርባን እዩ ሕጊ ቤተክርስትያንና ዝፈቅድ ሕዚ ምንታይ እዮም ደረቕ ተኽሊል ዝበሃል ኣብ ኣዳራሽ ተኣቱ ኣብኡ ተኽሊል ይግበረልካ ቅዱስ ቁርባን ይትወስድን ኢኻ ሽዑ ቀሲልካ ገዛኻ ትኸይድ እዚ ይፍፀምሉ ኣብ ቤተክርስትያን ካብ ማእዚ መፅእ ሕጊ ተይልና እዚ ህዘ ቦታ ዝፈቐድዎ እዩ ተስንእቶት ድዩ ድልዮም ብጣዕሚ ዘሕዝነካ ስለዚ እዚ መርኣያ ብምዃኑ ኣብኡ እዮም እንቲ መንእሰይኮ መርኣያ እኮ እዮም ዝኸለዉ ብደረቕ ተኽሊል ቅዱስ ቁርባን ዘይብሉ እዚ ድማ ብጣዕሚ እናሰፍሐ ኸይዱ እቲ መንእሰይ ወለዶ ናበይ ይኸድሎ ናብቲ ደረቕ ተኽሊል መን እዩ መሚርዎም ኣቦታት ስኽ ኢሎም ብምርኣዮም ፍትዋተይ እዚ ነገር እዚ ዝኾይና ተመልከቲ ኣይንኸውን ልክዕ ከምቲ ዝበልኩኹም ኮንሰርት ካብ ክንዲዚ እስካብ ሓንዲዚዩ መዝሙር ይብልኻ ትዘማር ናይ ቤተክርስትያኑ ናብኡ ይኸይድ ቀፂሉ ድሕራይ ዝተወሰነ ሰዓት ኮንሰርት ክጅምር እዩ እቲ መንፈሳዊ ዝበሃል እውን ኣብኡ ጥሒሉ ይቐሪ ኣቦታት እዚኣ ብፅፅ ኣይብልዋን ህዚ እቲ ፈተና ኮይንናንዮ መዋቕር ስቕ ብምባሎም እዮም ናይ ቤተክርስትያን ኣቦታትና ስለዚ ህዚ እውን ኣቦታትና ንጨቕጭቆም ስቕ ኢልና ኣይንሪኦምን ኢና ንኣና ንደቆም ይሓልውና መንገዲ ይምርሕና ካብ ጉጉይ ስነ ምግባር ክንወፅእ ተኾይንና
እሳቶም እቲ ትክክለኛ መንገዲ የርኢና ኣርኣያ ክኾንን ኣለዎም እቲ ጌጋ ተኮይኑ ጌጋ በቃ ኣየዋፀና ነየድልየና ባህሊ ኢና ተባልካ ባህሊ ትክክል ባህሊ ግን ወይን ንባዕሉ ይኹን ብስሩ ባህሊ ቀሪ ተተባሂልካ ኣብ ናይ ሃይማኖትና ዝፈጥረልና ፀገምታ የደል ምንም የለን ሰብ ባህሊ ኢና ተባሃለ ከጠፍእ ኣብ መርዓሕ ህግ ኢና ተባሃለ ይሕደር ብደርፍን ጭፈራን ብዳንኬራ ብዲጀይ ኣእምሮ ወዲ ሰብ ይፈርስ ክውለድ ከሎ ብኡ ትውለድ ክትወልድ ከለኻ እውን ብኡ ትውላድካ ትዕቢ እዚ ደኾነኒ ኣብ ናይ ቤተ ክርስቲያን ኣብ ዝበሃል ዘለዋ ትምህርቲ ቤታትከ ኣብኡ ዓለማውያን መምህራን እትዮም ፀገም የብሉንኳ ዓለማውያን ተኾኑ ግን ኣብኡ ደርፊ ደይኮነ ዝግበር ኣሎ መን ይስማዕ መዋእለ ህፃናት ልዩ ብደርፊ ደይኮነ ዝግበር ኣሎ ኣበይለቱ መንፈሳውነት ኣበይለቱ መዝሙር ኣበይለቱ ያሬዳዊ ዜማ ስለዚ ብትኽሮት እየ ክምራሕ ዘሎ ናይ ቤተ ክርስቲያን ነገር ፅባሕ ንግሆ ደቀይናወይ ክፍተኑ ደይኮንን ደቅኻ ክፍተኑ ደይኮንን ደቅኹም ደቅኸን ስለዚ እዚ ኣካይዳ እዚ ጌጋ እዩ ሕዚ እውን ክንብሎ ዘለና ሊቃውንት ኣቦታት ብትኹረት ክርእይዎ ኣለዎም ዘየዳግም መልሲ ክወሃብ ኣሎ ስለ ሁራ ሰለስተ ይኹን ካሊእ በቃ ስርዓት ፅሩይ ስርዓት ክኸድ ኣሎ ወለዶ መንእሰይ ብስርዓትን ሕግን ኢኻ ትሕዞ ፅሩይ መልሲ ክወሃብ ኣሎ ጌጋ ምዃኑ ክንገር ኣሎ ንወደፊት ከምዚ ነገር ክግበር ከም ዘይብሉ ኣቦታት እውን ናብ ፖለቲካ ዲ ናብ ባህሊ ዲ ናበሉ ፅግዕ ፅግዕ ዝብሉ ስርዓት ክገብሩ ኣለዎም በቃ ደቆም ክሕልው ኣለዎም እዚ ኢና ንብል ዘለና ስለዚ እግዚኣብሔር ኣምላኽና ቤተ ክርስቲያንና ይሓልወልና ብመንፈስ ቅዱስ ሓይሊ ዝንቀሳቐሱ ኣቦታት እውን ይሃበና ስለዚ ከምዚልና ክንናገር ከለና ኣናእሽተይ ምናብነት ንእሽተይ ብምዃነይ መንእሰይ ብምዃነይ ልዕሊ ቦታት ከይደ ማለት ይኾነ እቲ ጌጋ ግን ስኺሎ ክሪኦ ስለ ዘይክእል እዩ ቤተ ክርስቲያን ንኩላትና ስለ ትምልከት መልሲ ንምሃብ ኩሉ ግዜ ድልዋት ኩኑ እዩ ዝብል ኩልኩም ድልዋት ኩኑ ንዝጥይቕኩም ይኹን ንዝተጋገየ ስለዚ ናይ ኣቦታትና ኣምላኽ ቅዱስ እግዚኣብሔር እዚ ነገር እዚ የርሕቐና ኣምላኽና እግዚኣብሔር ጥበብን ልቦናን የዝሕና ብኻሊእ መንገዲ እስካዕ ዝመፅእ ብሰላም የፅንሐና እግዚኣብሔር ኣምላኽና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ንዘለዓለሙ